ሊዱ፣ ሕጂ መሓዙትኪ ኣይርኣያ ኣይስምዖም። ፈቲኽኒ ዲኺ ሊዱ ምስ በላ፣ መን? ኣነስ ንዓኻ እንዳበለት ከይተረድኣ ሓፍ ኢላ ኮፍ በለት። ብኡ ኣቢሉ እውን ልባ ልዕሊ ንቡር ክትሓርም ጀመረት። ብደገ ንዘሎ ሰብ ከበሮ ድዩ ዝሕረም ዘሎ ዘብል እዩ። ኢዳ ናብ ልባ ኣጸግዐት። የግዳስ ክተዝሕላ ኣይከኣለትን። መሊሳ ደኣ ዲም ዲምታኣ ብናህሪ ቀጸለት። ዓይና እውን ንብዓት ጥብጥብ ኣበለ። ንዓኺ ከ ሊዱ ምስ በላ፣ እንተ ናብኣኹም ዝፈተኹኻ ከይመስለካ፣ ነታ ዝፈትዋ ዓደይ ስለ ዝናፈቕኩ እንዳበለት መግባ ገዲፋ ናብ ክፍላ ደኣ ብጉያ ኣበለት። ኣላ ሊዱ፣ ተፋሊጥና ኣለና። እዛ ጓል ብጥሜት ኣጽፊፋ ክትሞት እያ እንዳበለ ሒዙላ ደኣ መግባ ናብ ክፍላ ኣበለ። በሊ በላ ድሕሪ ክልተ መዓልቲ ዝርካቡ ክዳውንቲ ኣብ ጥልያን ዝረኸበን ምስ ጠርነፈ፣ ኣብ ህይወትኪ ጽቡቕ ዘበለ ይምነየልኪ። ነብስኽን ነዚ ትምክሕሉ ጽባቐ ከተኸናኽኒ ኢኺ። ንፈላለየሉ ሰዓት ኣኺሉ እዩ። መንገደይ ናብ ሆላንድ እዩ። ድሌትኪ ስዊዝ ንምእታው ምዃኑ ሓቢርክኒ ነይርኪ ሓቀይ? ጻዕዳ ይጽናሕኪ። ሓደ መዓልቲ ኣብ ገለ ኣጋጣሚ ክንራኸብ ኢና። ልዕሊ እዚ ዋላ ሓደ ካልእ ቃል ክውስኽ ኣይኮንኩን ኢሉ ብግስ በለሞ ሓደ ክልተ ናብ ማዕጾ ገጹ ሰጎመ። ንብዓት ከተሓናንቓ ጸኒሑ ክትዛረብ ኣይተሰምዐትን። ይኹን እምበር ካብቲ ክፍሊ ቅድሚ ምውጽኡ ተቐላጢፋ ብክልተ ጎኒ ኢዳ የሕሊፋ ናብ ሕቖኡ ደቂሳ ንኸብዱ ከረው ኣቢላ ብኣእዳዋ ኣሰረተን። ስጉምቱ ገዲፉ ደው በለ። ኣይተዛረበን። ክንቀሳቐስ እውን ኣይፈተነን። ንብዓታ ግዳ ንኽዳኑ ሰጊሩ ሕቖኡ ኣጠልቅዩ ፊቕፊቕ ኢላ ትነብዕ ነበረት። ኣብቲ ክፍሊ ገለ ክልተ ሰለስተ ዝኾና ኣዋልድ ኣለዋ። ብኣግርሞት እውን ይዕዘባ ነበራ። ንሓደ ደቂቕ ዝኸውን ብጀካ ናታ ሒቕሒቕታ ንብዓት እምበር ካልእ ይስማዕ ኣይነበረን። ጸኒሑ ግና፣ ስምዕኒ ሊዱ፣ እንታይ ኢኺ ትኾኒ ዘለኺ? ፈንውኒ እባ ክኸይድ፣ ባቡር እትብገሰሉ ሰዓት ከይኣኽለኒ እንዳበለ ኢዳ ካብ ኣካላቱ ክኣሊ ፈተነ። ይኹን እምበር ከረው ኣቢላ ሒዛቶ ስለ ዘላ በይኑ ሕጂ እውን ብጀካ ንብዓታ ምፍሳስ እምበር ዋላ ሓደ ክትዛረብ ኣይተሰምዐትን። ኩነታታ ዘበለ ምስ መን ኢኻ ገዲፍካኒ ትኸይድ ዘለኺ ዝብል ነይሩ። ኣቲ ንዓኺ እኮ እዩ ሊዱ፣ ፈንውኒ እባ ምስ በላ፣ ሕጂ ተማዊታ ንክፍንወካ ኣይሓስኩኻን። ኣብዚኣ በይነይ ገዲፍካኒ ምስ ትኸይድ ደሃይ ሬሳይ ጥራሕ ኢኻ ክትሰምዕ። እዚ ኩሉ ምድረ በዳ ባሕርን ምስ ክንደይ ገልታዕታዕ ሰጊረ መጺኤስ ይውሓጠልካ ስቕ ኢላ ክጠፍእ? ዝበልካ በለኒ ኣይፍንወካን ኢላ መሊሳ ደኣ ከረው ኣቢላ ሓዘቶ። ኣይ ሊዱ፣ ቀደም ብክብረት ዶ ኣይተሓተትክን ተለመንክን? ኣፍቂረ ኣሕንቂቐ ከንብረኪ ዶ ኢደይ ኣይሰደድኩልክን። ንስኺ ግና በንጻሩ ንፍቕረይ ንዒቕኪ ኣብ ቅድሚ መሓዙትኪ ተዋርድኒ ነይርኪ። ሕጂ ድማ ተገልቢጣ እንዳበለ ምስ ነብሱ ከዕልል ጸኒሑ። ምሽ ኣነ ንዓኺ ዋላ ሓደ ኣይኮንኩን፣ ከይደ ተሪፈ እንታይ ከይጎደልኪ እሞ ምስ በላ፣ ሄኖክ ሓወይ ብዙሕ ነገር ክጎድለኒ እዩ። በጃኻ ስምዓኒ፣ ኣብዚ በይነይ ገዲፍካኒ ኣይትኺድ። በቃ ኮፍ ኢልና ንረዳዳእ እሞ ምሳኻ ክብገስ በጃኻ ተረድኣኒ ምስ በለቶ፣ ኣነ ንስኽን እሞ እንታይ ዝተረፈ ዘረባ ሃልዩና እሞ ክንዘራረብ። ሓደ እዋን ኣፍቂረኪ ነይረ፣ ኣይሰለጠንን። ካባኺ ርሒቐ ህይወተይ ይመርሕ ነይረ። ናይ ኣጋጣሚ ኣብ ጉዕዞ ስደት ተራኺብና፣ ድሕሪ ክንደይ ገልጠምጠም ድማ ኣብዚ ኣቲና። እዚ ዶ ኣይኮነን ካልእ እንታይ ኣሎ ድዩ ኣብ መንጎና ምስ በላ፣ እሞ ሄኖክ ሓወይ የፍቅረኪ ይሞተልኪ ትብለኒ ዝነበርካስ ንይምሰል ድዩ ማለት ድዩ? ኣብቲ ሽዑ እዋን ዓሻ ኮይነ ነቲ ንጹሕ ፍቕርኻ ይጻወተሉ ነይረ። ግን ስምዒት ወዲ ሰብ ከምኡ ኢሉ ይነብር ማለት ኣይኮነን። በጃኻ ተረድኣኒ ምስ በለቶ፣ እንታይ ክርድኣኪ? መቸም ኣፍቂርክኒ ኢኺ ክብል ኣይክእልን እየ በላ ኮነ ኢሉ እንዳፍጠጠ። ዝነበርካዮ ስምዒት ረሲዕካ ኮንካ ዲኻ ከምኡ ኢልካ ትሓተኒ ዘለኻ? ትላገጽ ዲኻ ዘለኻ ሄኖክ ሓወይ? ገዲፍካኒ ኣይትኺድ ማለት እንታይ ማለት ድዩ? ሄኖክ ሓወይ ናባይ እሞ ተጠው ኢላ ፈንያ ካብ ሕቖኡ ተኣልየት እሞ ጥው ጥውይ ምስ በለ ዘረባኣ ቀጸለት። ብልቢ እየ ዝብለካ፣ ስለቲ ሽዑ ዝበደልኩኻ ይቕሬታ ግበረለይ። ዕሽነተይ ንንጹህ ፍቕርኻ ገፊዕዎ እዩ። ሽዑ ዝኸሰርኩ ኣነ እምበር ንስኻ ኣይኮንካን። ኣምላኽ ኣይትፈላለዩ ስለ ዝበለና እዩ ድሕሪ ክንደይ ኣብ መንገዲ ስደት ዘራኽበና። ኩሉ ህዋሳተይ ካባኻ ክፍለ ኣይደልን እዩ። እንድዒ ዝበልካ በለኒ፣ ፈትየካ ኣለኹ። ኣብ መንገዲ ዘርኣኻኒ ሓልዮት ንልበይ ተንኪፉ ንዓኻ ዝመስል ኣቐዲመ ብምኽሳረይ ዝተጣዓስኩ ባዕለይ እየ ዝፈልጦ። ክልተ ግዜ ክጋገ ድማ ኣይከፍቅድን እየ። ዝመጸ ይምጻእ ኣይክሰደካን እየ። ናብ ሕልም ዝበለ ጸድፊ ዋላ እቶ ምሳኻ ክኣቱ እየ። መንገደይ ንስዊዝ እኳ እንተነበረ ምሳኻ ናብ ዝኣተኻዮ ዓዲ ክኣቱ እየ። ከም ንጉስ ርእየ ድማ ኣብ መዓልታዊ ህይወት ንጥፈታትካ ኣብ ጎንኻ ክስለፍ እየ። ናብራ ዝጸንከረ ይጸንክር፣ ዝረሓወ ይርሓው፣ ኣብ ዝሑልን ውዑይን ኣብ ሓጎስን ሓዘንን ኣብ ጎንኻ ደው ክብል እየ። ንግስቲ ልብኻ ጌርካ ከም ተንብረኒ እውን ኣይጠራጠርን እየ። ልብኻ ብሰንከይ ቅሒሩ ከም ዘሎ ኣይስሕቶን እየ። ግን ድማ ንኹሉ ክኽሕስ ድልውቲ እየ። ብጣዕሚ ፈትየካ ኣለኹ። ኪኖዚ ዝብሎ የብለይን። ነዚ ረጊጽካ እንተኺድካ ግን ዓሻ ኣነ ዘይኮንኩ ንስኻ ኢኻ። ብድሕሪኡ ትሰምዖ ድማ ደሃይ ሬሳይ ጥራሕ እዩ። ሽዑ መዋእልካ እንዳተቐንዘኻ ክትነብር ኢኻ። ንሱ ንኸይከውን ድማ እዚ ሕጂ ዘቕርበልካ ዘለኹ ንጹህ ሕቶ ፍቕረይ ተቐበለኒ። ማዕረ ክንደይ ፈትየካ ኣለኹ ጓልነተይ ንጎኒ ገዲፈ ኣፍ ኣውጺኤ ምዝራበይ መቸም ሓደ ምስክር እዩ ምስ በለቶ ዓይኑ ዓይኑ እንዳጠመተት ኣህ በለ። ሕነይ ብኻልእ መንገዲ ክፈዲ ዝሓሰብኩ ሰብሲ ስዒርክኒ። ሊዱ፣ ምሳኺ ብፍቕሪ ክነብር ኢለ ድሕሪ እቲ ዘዋረድክኒ ሓሲበ ኣይፈልጥን። ኣብ ጫፍ ዓወት ብኹሉ በጺሐ ዘቕንእ ሓዳር መስሪተ ተመሊሰ ኣብ ፍቕሪ ከም ትወድቂ ገይረ ሕርር ኩምትር ኣቢለ ነይረ ክገድፈኪ መደብ ሓሳበይ ግን እዚ ክትዛረብኒ ዝጸናሕኪ ንኹሉ ብዜሮ ኣራቢሕዎ ኣሎ። ዋላ ደኣ ይድሓር እምበር ስለቲ ዘፍቀርክኒ ብጣዕሚ ዘመስግን። ከም ንጉስ ክከናኸነካ ዲኻ ኢልክኒ ቅሰን ኣጆኺ። ኣነ ኸኣ ልዕሊ ንግስቲ ተኸናኺነ ንሓዋሩ ብሓጎስ ከም ትነብሪ ክገብር እየ። ኣነ እውን ብጣዕሚ ዘፍቅረኪ እሞ ሕጂ ዘለኪ ንብረት ዶ ክትጥርንፊ ብሓደ ምሳይ ክትብገሲ ምስ በላ ብሓዘን ዘይኮነስ ሕጅስ ዘሊላ ብሓጎስ ተጠምጠመቶ።